ዘላቒ ልምዓት ብንጹር ዕላማ ይሰኣል። ንትግባሪኡ ዘየቋርጽን ተመላላእን ስራሕ ይጠልብ። ብውሁድ ስራሕ ሽትኡ ይውቃዕ። ምውሓስ ማይ ከም ረቋሒ ልምዓት ኣብ ቅድሚት ይስራዕ። ብዘይ እኹል ማይ መደባት ልምዓት ኣይዕወትን። ምህብታም ምንጪ ማይን ውሕሉል ምሕደራን ይጠልብ። ማይ ናብ ካልእ ጽላት ክሰግር ይኽእል። ሕርሻዊ ንጥፈታት፣ ኣግሮ ኢንዱስትሪ፣ መሳንዓትን ካልኦት ምዕባለታትን ብዘይ እኹል ማይ እኹል ፍረ ክህብ ኣይኽእልን። ህንጸት ደርማስ ዲጋ ጋሕተላይ ኣብ ሰፊሕ ልምዓታዊ መደብ ምብራቕ ክህልዎ ዝኽእል ኣበርክቶ ኣዝዩ ልዑል እዩ። ድሮ ናብ ሰፊሕ ልምዓታዊ መደብ ዝወፍር ዓያዪ ጉልበት ኮነ ሞያውን ክኢላውን ዓቕሚ ሰብ ክህነጽ ጸኒሑ እዩ። ማዕረ ማዕሪኡ ኸኣ ንቐረብ ድሉው ናውቲ ህንጻ ዝኸውን ፋብሪካታት ተተኺሉ። ቀይሕ ባሕሪ ኩባንያ ሓፈሻዊ ህንጸትን ልምዓትን ፋብሪካ ሰፍነግ ብምትካል ኣብ ዝተፈላለየ ከባቢታት ኤርትራ ውጽኢታዊ ስራሕ ክዓምም ጸኒሑን ኣሎን። እዚ መደብ እዚ ነቲ ኣብ ምጽዋዕ ተደኲኑ ዝርከብ ፋብሪካ ሰፍነግ ዘንጸባርቕ እዩ። ኣገባብ ኣሰራርሓ ናይዚ ትካል፣ ዘመናዊ ዕጥቂ ናይታ ፋብሪካ፣ ኣብ ምምዕባል ዓቕሚ ሰብ ተደሊቡ ዝርከብ ክእለትን ካልእን ብዓብዩ ድማ ኣብ ሰፊሕ ልምዓታዊ ህንጸት ክህልዎ ዝኽእል ዕቑር ዓቕሚ ክድህስስ እዩ። ሰፍነግ ካብ መድረኽ ናብ መድረኽ እናዓመቖን እናረቐቐን ዝመጽእ ዘሎ ድሉው ናውቲ ህንጻ እዩ። ድሕሪ ካልኣይ ኲናት ዓለም፣ ዳርጋ መላእ ዓለም ብሰፊሑ ክዝውተር ከም ዝጀመረ መዛግብቲ ታሪኽ ይሕብሩ። ካብ 1950 ንነጀው ጥራይ ኣደነቕቲ ድንድላት፣ ሰማይ ጠቀስ ህንጻታት፣ ዓበይቲ ሆቴላት፣ ኣዳራሻት፣ መምሃሪ ክፍልታትን ኣብያተ ዕዮታትን ተሃኒጾም እዮም። እቶም ኣብ ቤት ዕዮ ወይ ፋብሪካ ተዳልዮም ናብ ዝተመደበሎም ቦታ ልምዓት ብምግዓዝ ኣብ ሓጺር ግዜ ዝገጣጠሙ መናድቕ ሰፍነግ ልዑል ቁጠባዊ ረብሓታት ኣለዎም። ህንጻ ሰፍነግ እውን ናይ ገዛእ ርእሱ ፍሉይ ባህርያት ዝውንን እዩ። ብተዛማዲ ልዑል ሙቐት ናይ ምጽዋር ብቕዓትን ትሑት ተጸላውነት ቃጸሎን ኣለዎ። ዘይተደልየ ድምጺ ናብ ውሽጢ ብምዕጋት ከኣ መቓልሕ ኣይፈጥርን። ሕልፊ ኩሉ ግን ኣብ ኣሳልጦን ቅልጣፈን ዘለዎ ግደ ብቐሊል ዝግለጽ ኣይኮነን። ኣብ ኣዝዩ ሓጺር ናይ ግዜ መቓን ሰፊሕ ህንጻዊ ቀረብ ከማልእ ከም ዝኽእል ብግብሪ ተረጋጊጹ ኣሎ። ዘመናዊ ፋብሪካ ሰፍነግ ናይ ገዛእ ርእሱ ድሕረ ባይታ ኣለዎ። መንግስቲ ኤርትራ ኣብቲ ብኣይ ኲናት ኣይ ሰላም ጅሆ ንምሓዙ ኣብ ዝተኣልመሉ መድረኽ እዩ ክህነጽ ተወጢኑ። ኩባንያ ቀይሕ ባሕሪ ኣብ 2004 ቦኽሪ ፋብሪካ ሰፍነግ ኣብ ወደባዊት ከተማ ምጽዋዕ ሃኒጹ። ካብታ ፋብሪካ ዝዳለዉ ዝተፈላለየ ቅርጽን ስፍሓትን ዘለዎም ሰፍነግ ድማ ናብ መላእ ሃገር ክዝርግሑን ኣብ መዓላ ክውዕሉን ከምኡውን ስሉጥነቱን ብልጫታቱን ክጎልሕ ተራእዩ። እዚ ቀጽሪ ቤት ጽሕፈት ቀይሕ ባሕሪ ኩባንያ ሓፈሻዊ ህንጸትን ልምዓትን እዩ። ምሉእ ብምሉእ ከኣ ብሰፍነግ እዩ ተሃኒጹ። ዳሕረዋይ ሸነኽ እውን ንመዘናግዒ ኣባላት ዝተደኮነ ግሩም ህንጻ እዩ። ሰፍነግ ብዘይካ ተሪር መሳልል፣ ዝተጠዋወየ ቅርጽታት፣ ዓንድታትን ርዳታትን ንኹሉ ዓይነትን ቅርጽን ከም ዝኸውን ድማ ብግብሪ ይምስክር። መሓሪ ተስፋዝጊ ኣባል መበል 23 ዙርያ ሃገራዊ ኣገልግሎት እዩ። ኣብ ኩባንያ ቀይሕ ባሕሪ ሞያ ቀሲሙን ብግብሪ ተማሂሩን ካብ 2012 ኣትሒዙ ኣብዚ ፋብሪካ ሰፍነግ ይሰርሕ ኣሎ። 2012 ናብዚ ገዛ ተመዲበ። ኣብዚ ክምደብ ከለኹ ብማሽን ፕላን እዩ መንግስትና ኣሰልጢኑ ናብዚ ገዛ። ሕጂ ኣብኡ ሰልጢና ኣብዚ ኸዓ ሳይ ኮይና ተመዲብና ማለት እዩ። ኣብዚ ማሽን እውን ኣብዚ ከምዚኣ ካብ ዝጀመረ ኩሉ እዚ ኣብ ስታይ። ሕጂ ኣብዚ ክሰርሕ ከለኹ እዚ 10 ዓመት ኣፍራይ እየ ማለት እዩ። ኣብ ጽቡቕ ኣገልግሎት ኣለና። ናይ ሰፍነግ ህንጻዊ ስራሕ ብዙሕ ብልጫታት ኣለዎ። ነቲ ዓውዲ ዘጽንዑን ብግብሪ ዝሰርሕሉን ክኢላታት ብጭቡጥ መረዳእታ ይሕብሩ። ካብቲ ብዙሕ ውሑድ ብልጫታቱ ኸኣ ኣብ ምህናጽ ዝጠፍእ ግዜ ይንኪ። ኣብ ሓጺር ግዜ ሰፊሕን ኣተኣማማንን ህንጻዊ ስራሕ ይዕመም። ብቕዓቱ ዝተረጋገጸ ፍርያት ንምቕራብ ዝሓሸን ዝበለጸን ዕድል ይፈጥር። ዝተጠልበ ቁጽርን ዓይነትን ክተዳሉ ኣየሸግርን። ንህንጻ ዝወጽእ ወጻኢታት ኣብ ምቑጣፍ ተዓጻጸፈ ረብሓ ይህብ። ድልዳሊኡ ዓቂቡ ኸኣ ነዊሕ ዕምሪ ክጸንሕ ይኽእል። ጎኒ ጎኒ ኸኣ ኣብ ስነ ህንጻዊ ጽባቐ ዝፈጥሮ ቅድታት እውን ኣዝዩ ዓቢ እዩ። ርእሶም ክፍለዝጊ ሓደ ካብቶም ካብ ቤት ትምህርቲ ዋርሳይ ይከኣሎ ኣብ 2012 ናብ ኩባንያ ቀይሕ ባሕሪ ዝተመደቡ ኣባላት እዩ። ኣብዚ ትካል እዚ ዝተፈላለየ ሞያን ተመክሮን ከም ዝቐሰመ ይሕብር። እዛ ማሽን እዚኣ ሕጂ ፓንቶግራፍ እንድያ ትበሃል። ፓንቶግራፍ ኮይና ሕጂ ከምዚ ነዚ ብሎክ ማለት እዩ። እዚ ብሎክ እዚ ሕጂ ካብ መጀመርያ እቲ ማቴርያል ኣብቲ እንዲ ዝፈሪ፣ ኣብቲ ፈርዩ ኤክስፓንድ ኮይኑ ማለት እዩ። ኣብቲ ብሎክ ተሰሪሑ በዚ ይወፅእ። ካብ ዝደለኻዮ ዓቐን ሕጂ ንኣብነት 3 ሜትሮ ደልየ፣ 4 ሜትሮ ደልየ፣ ዝደለኽዎ ዓቐን ካብቲ ብሎክ ቆሪፀ ኣብዚ የምፅኦ ማለት እዩ። እቲ ብሎክ ሕጂ ርጉዱ ክሳብ 86 ይበፅሕ ማለት እዩ፣ እቲ ርጉዱ ናይቲ ብሎክ ማለት እዩ። ሕጂ ነቲ 86 ርጉዱ ናይቲ ብሎክ ንኖ ቁመቱ 4 ሜትሮ ዝያዳ እውን ኣሎ። ብ4 ሜትሮ ቆሪፀ ሕጂ በዛ ስልኪ እዚኣን በታ ስልኪ እዚኣን ገይረ ዓቐን ህባ ማለት እዩ። እንተ ደኣ ናይ 10 ርጉዱ ደልየ ንኣብነት ወይ ናይ 12 ርጉዱ እንተ ደኣ ደልየ ኣብቲ ናልና ኣብኡ ኣረንጅ ገይረ በቲ ናይ 12 ዝሃብኳ ነቲ ብሎክ ትጨደለይ ማለት እዩ። ካብኡ ልክዕ ዲዛይን ከም ናይ ዚንጎ ዓይነት ቅርፂ ዝሓዘ እቲ ሰፍነግ ትህቦ ማለት እዩ። ንዕኡ ጨዲዳ ድማ ናብታ ኣብቲ ላሓንቲ ከዓ ናይ ፓነል ምስታይ ትብል እሞ ናብኡ ትኸይድ ማለት እዩ። ኣብ ክልተ ማሽን ኣለዋና፣ ኣብ ፓንታግራፍን ኣብ ምሽን። ምሽ ሰሪሓ ምስ ወደት፣ ፓነል ቆሪፃ ምስ ወደት ናብዚ ይመፁ እሞ እዚኣ መወዳእታ ፋይናል ማለት እዩ። ነቲ ዝመፀና ፓነልን ምሽን ኣጋጢሞም ትሰዶ። ኦልሬዲ እቲ ፍርያት ኣብዚ ቦታ ኣብቂዑ ኣሎ፣ ካብኡ ንኣገልግሎት ድሉው ዝኸውን ማለት እዩ። ካብዚ ምስ ከደ ከዓኒ፣ ዳብል ፓነል ዝበሃል ኣሎ፣ ስላብ ኢልና ንፅውዖ ኣሎ። ኩሉ ኣብዚ ልዕሊ ሰለስተ ዓይነት ፍርያት ከዓ ተፍርየልና። ኣገልግሎታ ነቲ ዝመፀ ፍርያት ኣብተን ካልኦት ተመስሪሑ ዝመፀ ኦልሬዲ ነቲ ስልኪ ኣፃፊፋ ወዲኣ ናብ ቀረብ ተቕርቦ ማለት እዩ። ኣብዚ ቤት ዕዮ ክልተ ዓይነት ስራሕ ይዕመም። እቲ ኣውራን ቀንድን ምድላው ሰፍነግ እዩ። እቲ ካልኣይ ከኣ ናይ ኣሉሚንዩም ማዕጾን መስኮትን ፍርያት እዩ። እዚ ቤት ዕዮ 160 ሜትሮ ቁመት፣ 40 ሜትሮ ጎኒ ስፍሓት ኣለዎ። ዝበዝሕ ስራሕ ናይዚ ቤት ዕዮ ብደገፍ ዘመናዊ መሳርሒ እዩ ዝዕመም። ነዚ ትካል ዝመርሑን ነቲ ዕማም ዘተግብሩን ዘለዉ ካብ ማእከል ሞያዊ ስልጠናታት ተማሂሮም ዝተመደቡ መንእሰያት እዮም። መንእሰይ ፍቑር ሓደ ካብቶም ኣብዚ ትካል ዝተመልመሉን ልዕሊ 10 ዓመት ዝሰርሑን ኣባላት እዩ። መጀመርያ ኣብ ላዕሊ ሬቶብቲ ጥምጣም ፎርካ ጌርና ንሰቕለላ። ካብኡ ሰንሰር ኣሎ። ኣብዚ ኣውቶማቲክ ፕሮግራም ምስ ሃብና ዝተፈላለየ ዓቐን ስልኪ ብሜተር፣ ሴንቲሜተር፣ ዝሃብካዮ ሜትሮ ትሰርሕ። ኣብ ላዕሊ ኸኣ ብኢና ማንዋል እዚ ናይ ሜትሮን 20 ንእትወላ። ኣብዚ ሓዲድ ማለት እዩ። እዚኣ ምሽ እያ ትበሃል። እቲ ተፍሪ ኸኣ ሬቶ እዩ። እቲ ሬቶ ኸኣ ኣብ ማእኸል ሰፍነግ ተኣትዎ ላዕልን ታሕትን ስልኪ ተወጊኡ ንህንፃ ናይ ተነኮ ናይ ንተነኮ ይጠቅም ማለት እዩ። ፋብሪካ ሰፍነግ ምጽዋዕ ከም ኩለንተን ኣብ ልምዓታዊ ዞባ ምብራቕ ዝተሃንጻ ትካላት ኣብ ምትርጓም ስትራቴጂያውያን መደባት ልምዓት ምቕሉል እጃም ክትገብር ጸኒሓ። ነታ ትካል ከስርሕ ዝኽእል ብዓይነቱን ዘመናውነቱን ኣብ ቅድሚት ዝስራዕ ምዕቡል ናውቲ ዓጢቓ ትርከብ። ሞያዊ ዓቕሚ ብምድላብን ተመክሮ ብምጥራይን ኣፍራይነታ ካብ ዓመት ናብ ዓመት ኣብ ምብራኽ ትርከብ። ኣብ ሓደ እዋን ክሳብ 820 ዝኸውን ዓንዲ መናድቕ ተቕርብ። ኣብ ዝሓለፈ ዓመታት ኣብ ዝተፈላለዩ ከባቢታት ልምዓት ፍርያታ ኣብ ህንጻዊ መደባት ክቐርብ ጸኒሑን ኣሎን። ሕጂ ኣብዚ ዘፍረናዮ ዳርጋ ኣብ ብዙሕ ኣሎ ክብል ዝኽእል። ምክንያቱ ንኣብነት ሕጂ ቤት ትምህርቲ እዚ ናይ ኮሌጅ ኮንዶሎ ናይ ዓዲ ቀይሕ ሕጂ ኣብኡ ካብዚ ጠለብ ነይሩ። ኣብ ድዋርዋ እውን ኣሎ። ኣብ ናይ በዓል ዓዲ ሃሎ ንባዕሉ ካብ ሰፍነግ ብዙሕ ጠለባት ከይዱ እዩ ማለት እዩ። እዚ ሃኮሰኤ ከምኡ እውን በዚ ኣስመራ ዝተፈላለየ ትካላት ከምኡ እውን ኣብዚ ሓይሊ ባሕሪ ከምኡ እውን በዚ ሚዒጥር እዚ ዓይነት ዝፈሪ ኣሎ። ኩሉ እዚ በዓል ናይ ዓዲ ሃሎታት ገለመለ ሳብ ለይትን መዓልትን ዝስራሓሉ እዋናት ነይሩ። ሕጂ እውን ስቲል ኣብ ዝተዋሃበና ፕሮግራም ኩሉ ሻዕ ድልዋት ኣለና። ፋብሪካ ሰፍነግ ወይ ፕሪካስት ንምትካል ዓብዪ ባጀት እዩ ዝሓትት። ነቲ ስራሕ ክውን ዝገብራ እውን ዝተረቓቓ ዘመናውያን ማሽናት እየን። ኩለንተን ማሽናት ንሓድሕደን ተኣሳሲረን እየን ዝሰርሓ። ኣሰራርሐአን ዲጂታላዊ ኣእምሮ ወይ ብኮምፒውተር እዩ ዝምራሕ። እተን ማሽናት ኣብ ፋልማይ ምትካል ዝሓቶ ወጻኢታት ቀሊል ኣይኮነን። ቀጻሊ ቀረብ ጥረ ነገራት ዝጠልብ ናይ ሰፍነግ ፋብሪካ ዋላ እኳ ኣብ ምግዓዝ ዝጠፍእ ወጻኢታት እንተሃለዎ፣ ካብቲ ናይ ኮንክሪት ስራሕ ዝሕተት ዋጋ ግን ብዝተዓጻጸፈ መጠን ይጎድል። እቲ ስራሕ ሞያ ቴክኒክ ብዝውንኑ ክኢላታት እዩ ዝምራሕ። ቀጻሊ ስልጠናን ትምህርትን ምሃብ ከኣ ዘይተርፍ ዕማም ይኸውን። ስፍሓትን ግዝፍን ናይቲ ብሎካት እውን ብደገፍ ኣልዓልቲ ማሽን እዩ ዝሳለጥ። ክብራ መሓሪ ዕቑባይ ኣባል ሓምሻይ ዙርያ ሃገራዊ ኣገልግሎት እያ። ኣብ ክልተ መጠነ ሰፋሕቲ ወራራት ወያነ ተሳቲፋ፣ ካብ ግንባር ዓሰብ ሞያዊ ስልጠና ክትረክብ ናብ ሳዋ ተሳሒባ። ካብ 2000 ዓመተ ምህረት ኣትሒዛ ኸኣ ዝተፈላለየ ማሽነሪታት ብምሓዝ ኣብ ሰፊሕ መደባት ልምዓት ክትዋሳእ ጸኒሓ። ዝወሰድክዋ ኮርስ ኣብቲ ሰዓት እቲ ኦፕሬተር ኮይነ፣ ሩሎ ኦፕሬተር እያ ነይራ። ካብኡ ብምቕጻል ዝተፈላለየ ካብቲ 99 ተመዲበ ኣብ ሮዳ ኣብ ዝበሃል ትካል ነይረ። ብምቕጻል ካብኡ እታ ዝነበርክዋ ሩሎ ኦፕሬተር ኮይነ ኣብኣ እንዳሰራሕኩ ከለኹ፣ ካብኡ እውን ቀጺለ ኣብ ትራክ ኤፍ ዓሻ ጎልጎል ፎርካ ተማሂረ፣ እንዳ ሞካ ማለት እዩ። ኣብኡ ተማሂረ ኸኣ ኣብ ሮድ ኣብ ስጋብ 2010 ኣብ ሮድ ኣብ ትካል ነይረ። ብድሕሪ እዚ ካብኡ ኸኣ ናብዛ ትካል እዚኣ መጽየ። ኣብዚኣ ኸኣ 12 ዓመት ገይረ ኣለኹ። እዛ ትርእይዋ ዘለኹም ማሽን ኣብዚኣ ደድመጸ ሰብ ዘፍረይዎ እዞም ኣሕዋትና ማለት እዩ። ናብ ዝተፈላለየ ቦታ ዝተኣዘዛ መኻይን ክመጻ ከለዋ ጽዒንና ንሰደን። እዞም ኣባላት ስኒ ብጣዕሚ እዮም ንፉዓት። ነዛ ፎርካ ደይከኣላ ሰብ ዳርጋስ የለን ክብለካ ይኽእል። ዝተፈላለየ ኣነ ዋላ ብስራሕ ምኽንያት ድዩ ወይ ብዕርፍቲ ድዩ ገለ ክኸይድ ከለኹ ብጣዕሚ እዮም ንፉዓት፣ ይጥቀሙላ እዮም። ኣብዚ ኸኣ ብጣዕሚ ዝተፈላለየ ዝትሪኦ ኣለኻ ማሽናት ብዙሕ ዘበርክቶ ነገር ኣሎ። ካብቲ ዘበርክቶ ነገር ከኣ ነናቶም ማሽን ዋላ ይሃልዎምሲ ሞያ ሓደ ሞያ ዝበሃል ነገር ስለ ዘየለ ኩሎም ዘዝተፈላለየ ሞያ እዮም ዝሕዙ። ሓንቲ ሞያ ኢልናስ ሒዝናስ ስቕ ኣይበልናን። ናብ ዝተፈላለየ ቦታ፣ ናብ ዝተፈላለየ ተኽእሎ ክንክእሎ ዝግባኣና ነገራት ስለ ዘሎ፣ ዋላ እኳ ንሕና ቀዳሞት ኮይና ንጽናሕ፣ በብዝተፈላለየ ከኣ ኣብ ሞይኡ ሒዝዎ ዝጸንሐ፣ ኣብዚ እውን ዝቐስሞ ብዙሕ ሞያታት ኣሎ። እቲ ሞያታት ይዕበ ይንኣስ ብዘየገድስ ግን ኣሎ፣ እቲ ምዕባለስ ኣሎ። በብዝተፈላለየ መገዲ ከኣ ተሰማሚዕና ከኣኒ ዓቢ ከም ዓቢ፣ ንእሽተይ ከም ንእሽተይ ኮይና ከኣኒ እዚ ትርእይዎ ዘለኹም ፍርያት ተሰማሚዕና ስጋብ ሕጂ ሰዓት ንጓዓዝ ኣለና ማለት እዩ። ስልኪ እዚ ናይ ሜትሮን 10፣ እዚ ሜትሮን 20 ኮይኑ፣ ሜትሮን 20 ኮይኑ ኣብ ላዕሊ ብኢድና ማንዋል ንእትዎ። ኣብ ማንዋል ምስ ኣእተና ብታሕቲ ዝወርድ ስልኪ ኣሎ፣ ብዌልደር ተላሒሙ ኣውቶማቲክ ንቕድሚት ይኸይድ። ዓቐኑ ምስ ኣኸለ ኸኣ ባዕላ ትቆርጾ። ደሓር ከኣ ባዕላ ኸኣ ተውርዶ። ኣብዚ ኣነ ዓቐንን ዓቐን ሜትሮን ካልኻ ዝኾነ ነገር ክሳይ ከይተብል ከዓ ስልካ ይከታተላ ማለት እዩ። ናይ ሰፍነግ መንደቕ ንውሽጥን ንደገን ብዝተደልየ ጠለብ ክስራሕ ይኽእል። እቲ ልክዕ ከም ባዕጢ ዝህነጽ ሰፍነግ ናይ ገዛእ ርእሱ ስነ ቀመም እዩ ዝኽተል። እቶም ኣብ ጥማሪ ዝኣትዉ ደቀቕቲ ባእታታት ከም ከውሒ ወይ እምኒ ጽንዓት ይፈጥሩሉ። ኣብዚ ትካል ዝተፈላለያ ማሽናትን ነናይ ገዛእ ርእሰን ዕማማት የሰላስላ። እቲ ንሰፍነግ ዝኸውን ባእታ ፖሊስተሪን እዩ ዝበሃል። እዚ ባእታ እዚ ናይ ምንፋሕን ምዝርጋሕን ጠባይ ኣለዎ። ሰፍነግ ኣብ ክብደት ፈኲስ፣ ኣብ ጽንዓት ግን ኣዝዩ ተሪር እዩ። ነዚ ብቕዓት ዝፈጥሮ መስርሕ ሙቐታዊ ሓይሊ እውን ናይ ሃፋ መስርሕ እዩ። ቅመማዊ ባእታ ፖሊስተሪን ተነፊሑ ወይ ተዘርጊሑ ናብ ቆፎ ምስ ኣተወ፣ ብመስርሕ ምጽምባር ሓደ ውዱእ መልክዕ ይሕዝ። ቅድሚ ናብ ምጽምባር ወይ ብስልክሬቶ ምሕላፉ ኸኣ ናይ ምንቃጽ መስርሕ ይካየደሉ። መስርሕ ምንቃጽ ክሳብ 4 መዓልቲ ይጸንሕ። ካብ ሓንቲ ቆፎ ክሳብ 15 ዝበጽሕ ዓበይቲ መናድቕ ሰፍነግ ይወጽእ። እቲ መስርሕ ደው ዝብል ኣይኮነን። ናብ ናይ ሬተ ምጥማርን ምእሳርን መስርሕ ይቕጽል። ኣነ ሕጂ ካብዚ ተመክሮ ወይ ፍልጠት ዝቐሰምኩሉ እንተ ደኣ ክገልጽ ኮነሲ፣ እዚ ኣብ ስታይ እዚ ቀሊል ስታይ ኣይኮነን ማለት እዩ። መጀመርያ እዚ ሰፍነግ ንብሎ ክስታይ ክመጽእ ከሎስ ጥረ ነገር እዩ ዝመጽእ። ደቂቕ ኮይኑ ጥረ ነገር እዩ ዝመጽእ። ኣብዚ ኩሉ ኤክስፓንድ ኮይኑ ከምዚ ኢሉ ገዛውትን ገለን ዘስርሕ ተቐይሩ ኣብ ስራሕ ክዳሎ ከሎ እዚ ቀሊል ክስታይ ኣይኮነን። ኣነ እቲ ዝቐሰምኩሞ ፍልጠት ከኣ ስታይ የብለሉ ማለት እዩ። ቅድሚ ሕጂ ካልእ ፍርያት እዩ ነይርና። እዚ ሓድሽ ማሽን 2017 ከባቢ ተተኺሉ፣ ካልእ ናይ ቅድም ዝነበረ ብሓድሽ ተተኪልና ምስቲ ቴክኖሎጂ ተኸይድ ዘሎ እዩ ማለት እዩ። ንኣብነት እዚ ንሪኦ ዘለና ስልኪ እዚ ቅድሚ ሕጂ ብሓንቲ ስልኪ እዩ ዝወርድ ነይሩ። ሕጂ ግን ብክልተ ስልኪ ይወርድ ኣሎ። ካልኣይ ነገር ኣብዚ ዘለና ነዚ ሂት ድህቦ ረጎት ፓነል ክሳብ ናይ 22 ስላብ መደብደቢ ሰሌታ ማለት ንጥቀመሉ ንኸይዓጽፈልና ነቲ ስልኪ ብረስኒ ይወርድ። ናይ ቅድም ዝነበረ ግን ከምዚ ነበረ ማለት እዩ። ሕጂ እቲ ብልጫታቱ ከዓኒ እዚ ኣለና ካብቲ ናይ ቀደም ማሽን ናይ ሕጅን ፍልልይ ኣለዎ ማለት እዩ። ፍልልዩ ሓደ እዚ ግፍሒ ኣለና ማለት ናይ ቅድም ሜትሮን 12 ክንሰርሕ ከለና እዚ ኸዓ ሜትሮን 22 ኢና ንሰርሕ ኣለና። 12ስ ቀሊል ኣይኮነን። ካልኣይ ነገር ኣሳልጦ ናይ ቅድም ብሓንቲ ክንወግእ ከለና እዚ ግን ብክልተ እዩ ዝወግኣልና። ነቲ ኣሳልጦ ንግዜ እዚ እቲ ፍልልያቱ ነዚ መስል ማለት እዩ። ትራንስፈር እንዳዛ ክስታይ እዛ ትሪኣና ካለ እዚኣ ሕጂ ነዚኣ ውልዓ ስልኪ ትኽ ንምባል እዩ፣ ስትሬት ንምባል እዩ። ሕጂ ናብታ ምሽ እዚኣ ትኽ ስለ ዘይላ ዋላ ሓንቲ ነገር ኩሉ ክሰርሕ ኣይክእልን። እዚኣ ተቐዳመይቲ ፖይንት እዚኣ ሰሪሕና። እዘን ስልኪ እዚአን ኣብቲኣ ሪኢኹመን፣ እዘን እዛ ምሽ ተሪኢኹመን ኣብኣ ትኺለን ዝኣትዋ ማለት እዩ። ስትሬት ይኣትዋ። ሽዑ እታ ምሽ ብግቡእ እታ ሬተ ትሰርሕ። እሳ ተሰሪሓ ከዓ እታ ምሽ ኣብቲ ምስ ከደት እቲ ፓንቶግራፍ በቲ ዝረኣኹም እቲ ርእሶም ዝበሃል እሱ ምስ ሰርሐ ከዓ ኣብቲ ዲፊኒሽን እቲ ማኑኤል ይውድእ ማለት እዩ። ዝያዳ ግን ካብዚኣ ትብገስ እታ ስራሕ። በዚኣ ነእትዋ፣ እዚኣ ፎርካ ጌርና ነእትወላ። እዚኣ ከምዚኣ ግራፍታ ትገብር ኣለዎ፣ እዚ መዝሓሊ ገለመለ ኩሉ እቲ ስራሓት ኣለዎ። እቲ ካብለ 90 ድግሪ ማለት እዩ። ዋን ፖይንት ስታይ ከም ትኾን ትኽ ትብል ማለት እዩ። ኣብቲኣ ብግቡእ ትኣቱ። በብሓደ ሓደ ኣትዋ። ዜሮ ተረፍ ምህርቲ ስራሕ ዘለዎ ዕዮ ሰፍነግ ብዘይ ዝኾነ ጸገም ንነዊሕ እዋን ክዕቀብ ይኽእል። እቲ ኣብ ምድላው ዝተፈላለየ ቅርጺ ዝተርፍ ቁርጽራጽ ዳግም ይምስራሕ። በቲ ንመደባት ልምዓት ዘተግብር ሰብ ይዕመም። ብልዑልን ዘመናውን ማሽን ግን ከኣ ሰብ ብዝማእከሉ ስራሕ ይሳለጥ። ንኹሉ ዓይነት መደባት ልምዓት ዝኸውን ናውቲ ህንጻ ይስራሕ። ዝደለኻዮ ፕሮግራማት ኣሎ ኣብቲኣ ፓንቶግራፍ ማለት እዩ። ሕጂ ንኣብነት ነዚኣ ጨዲዳ ናብቲ ተብሎ ፓነል ማለት እዩ። ኣስካላ እንተ ደኣ ደለኻ ኣለና ናይ ኣስካላ ፕሮግራም ትባ ኣብቲ ናይ ኣስካላ ፕሮግራም ኣቲኻ ኣስካላ ትሰርሓልካ ማለት እዩ። እቲ ዝደለኻዮ ዓቐን ስታይ ላንዲን እውን ኣሎ። ላንዲን ከዓኒ ኣብቲ ፕሮግራም ኣቲኻ ናይ ላንዲን ፕሮግራም መሊእኻ ስታርት ትብላ ማለት እዩ። ሕጂ ብማኑዋልን ኣውቶማቲክ ኢና ትሰርሕ። ማኑዋል ተደሊኻ ክትቆራርጥ ማለት እዩ፣ ብማኑዋል ትኣቱ። ኣውቶማቲክ ተኾንካ ከኣ ብኣውቶማቲክ ስታርት ትብላ፣ ኣውቶማቲክ ጌርካ ትሰርሕ ማለት እዩ። ሕጂ እቲ ፕሮግራም ኣብቲ ዝተፈላለየ ዓይነት ፕሮግራም ስለ ዘለና፣ በቲ ዘድልየና ፕሮግራም ኣቲና በቲ ፕሮግራም ንሰርሕ ማለት እዩ። ቅድመ ምድላው ሓደ ካብ ዓበይቲ ረቋሒታት መደባት ልምዓት እዩ። ቤት ዕዮ ኸኣ ናብ ሰፊሕ መደብ ልምዓት የሰጋግር። ምጉልባት ዓቕምን ክእለትን ምውህላል ተመክሮን ከኣ ናብ ቅድሚት ናይ ምዝላል ብቕዓት ይፈጥር። ናብዚ ክመጽእ ከለኹ፣ ማለትሲ፣ ካብ ሓረስቶት ወለዲ እየ ተወሊደ። ዝኾነ ኣፍልጦ ናይ ማሽን ኣይነበረንን። ኣብዚ ምስ መጻኹ ግን፣ ሓደ ምስቲ ቴክኖሎጂ፣ ምስቲ ዘሎ ኩነታት ናይ ዓለም ፈሊጠ። ብድሕሪኡ 10 ዓመት ሰሪሐ፣ ከም ቀዳማይ ክመጽእ ከለኹስ ዋላ ሓንቲ ሞያ ኣይነበረንን። ኣብዚ ግን ከም ቀዳማይ ኦፕሬተር ኮይነ፣ እቶም ዝጸንሑ ኣውሪሶምኒ፣ ኣነ ከኣ ከም ቀዳማይ ኦፕሬተር ኮይነ ኣብዚኣ እሰርሕ ኣለኹ። ድሕነተን ናትና ክሳብ ዝኾነ፣ ንሕና በታ ዓቕምና ደፍቅዶ ማለት እዩ፣ ብጽሬቱ ይኹን ዋላ በቲ ሜንተናንስ፣ እቲ ንሕና ንፈልጦ ሜንተናንስ ንገብሮ ባዕልና ኢና ንገብሮ። ዘይንገብሮ ግን ካባና ክኢላታት ልዕሌና ስለ ዘለዉ፣ ንዕኦም ንሕብሮም እሞኒ፣ እቲ ደሎ ከኣ ባዕልና ሜንተናንስ። ክሳብ ሕጂ ደሸግረና ነገር የለን። ምምዕባል ዓቕሚ ሰብ መተካእታ ዘይርከቦ ሃብቲ ሃገር እዩ። ቀጻልን ብዘይ ምቁራጽን ክስርሓሉ ድማ ይግባእ። እቲ ብመንጽር ግዜን ጉልበትን ኣኽሳቢ ዝኾነ ናይ ሰፍነግ ህንጻ፣ ንሕጅን ንመጻእን ክሰርሑን ክመርሑን ዝኽእሉ ሰራሕተኛታት ምምልማል ይጽንሓለይ ዘይበሃሎ ዕማም እዩ። ኣብዚ ፋብሪካ እዚ ናይ ስራሕ ክብርታት ዝለበሱ መንእሰያት ይርከቡ። እታ ዝበርትዐት ስታይ ዝነበረት ኣብዚ ናይ 2015፣ 16 ኣብኡታት እዩ ነይሩ። ዝያዳ እቲ ሃላኺ ዝነበረ ለይትን መዓልትን ክሳብ ሰዓት 1 ናይ ለይቲ ዝሰራሕናሉ ነይሩ። ኣብ መንጎ ልቺ እንተዘይጠፊእና፣ ካብ ለይቲ ንግሆ ሰዓት 6 ተሲእና ምሳሕ መጸና ናብዚ ገዛ። መጸና ሰሪሕና ኣብ ኣኽልና ንቕጽል። በቃ ርእስና፣ ዓይንናስ ኣብራኽና ክሳዕ ዘይንቋጻጸረሉ ስታያት ነይሩ። ግን ንዕላማ ስለ ዝኾነ፣ ነቲ ስራሕኻ ዕግበት ስለ ዝኾነ ግን ብጽቡቕ ወዲእናያ። ዳርጋ ናይ ክልተ ወርሒ ሰለስተ ወርሒ ክኸውን ነይሩ እቲ ዝያዳ እቲ ቀጻልነት ዝነበሮ። እዚ ሃንገራት ናይ ዓዲ ሃሎ ዘሎ ብሓፈሽኡ ዝያዳ ኣድሚዕና፣ በዚ ኸኣ ሕጉሳት ኢና። ምኽንያቱ ተወሊድካ ዓቢኻስ ኣብ መዓላ ክትውዕል ከለኻ ዕጋበት ሃገር እዩ። ሕጉሳት ኢና። ነዚ ትካል ማሲ ንዓና ቀሊል ኣፍልጦ የፍለጠናን መጺና ድኾነ መባእታ ድኾነ ሒዝና ይመጻናን ኣምሂርና በቲ ዓቕምና ከኣኒ ነበርክት ኣለና። ካብ ዘለና ንላዕሊ ክንሰርሕ ከኣ ተስፋ ገብር ማለት እዩ። ብዓብዩ ንመንእሰያት ማለት ዘለና ጸጋ ንጥቀመሉ እየ ክብሎም ዝደሊ። ምኽንያቱ ጸጋናሲ ካብ ገዛና ወጺና ደይነፍሪ ተኾይናስ ትርጉም ዝበሃል ስለ ዘይብሉ በቲ ዓቕምና፣ እንታይ ዓቕምና ሓደ ንክንፈልጥ ክንብገስ ኣለና። እቲ ደሎ ሰብ ከኣኒ በቲ ዓቕሙ እንተ ደኣ ደፍልጠካ ኮይኑ ንስኻ እንተ ደኣ ናትካ ወሲኽካ ከኣ እቲ ብሉጽ ሰብ ትኸውን እምበር ዋላ ሓንቲ ደኽስረካ ምኽንያት ስለ ዘይብልካ መንእሰያት ጸጋታትና ንጥቀመሉ፣ እቲ ከነፍርየሉ ዝግባእ ግዜ ከኣ ነፍርየሉ ክብሎም እደሊ ማለት እዩ። እቲ ኣብ ምጽዋዕ ዝፈሪ ሰፍነግ ብብሎካት እዩ ዝቐውም። ሓንቲ ብሎክ 3 ሜትሮ ቁመት፣ ሜትሮን 20 ጎንን 70 ሴንቲሜተር ርጉድን ክህልዋ ይኽእል። ብመሰረት ዝወጽእ ንድፍታት ከኣ ኣብ ዝተፈላለየ ኣገልግሎት ይውዕል። ኣብ ተሪር መሰረት ዝህነጽ ዓንድታት፣ መናድቕ፣ መላግቦታት፣ ናሕስታት፣ ምድሪ ቤትን ኮይኑ ክዳሎ ይኽእል። ንኤርትራ ሓዊስካ ሓሙሽተ ሃገራት ኣፍሪቃ ብምስራሕ ሰፍነግ ይፍለጣ። ዛጊት ኣብ ኤርትራ ካብ መሬት ኣርባዕተ ደርቢ ህንጻ ተሰሪሑ ኣሎ። ኣብ ቆላ ኣብቲ ልዑል መጠን ሙቐት ዘለዎ ከባቢታት ህንጻታት ሰፍነግ ተመረጺ እዮም። ዛሕሊ ኣብ ምዕቃብ እውን ልዑል ብልጫ ኣለዎም። ብሰፍነግ ዝተሃንጸ ቤትን ብኻልእ ጥረ ነገር ማለት ብብሎኬቲ፣ ሕጡብ ወይ እውን ብእምኒ ካብ ዝስራሕ ቤት ዝሓሸ ዛሕሊ ከም ዝዕቅብ ሰነዳትን መርሓ ስራሕን ናይቲ ፋብሪካ ይሕብሩ። እዚ ትካል ማሲ ሕጂ ኸኣ ናብ ተስፋ ዘለና ግዜ ንኸይድ ኣለና፣ ምሉእ ግበረልና። ኣበርክቱ ብዙሕ ኣበርክቶ እዩ ዘለዎ። ምኽንያቱ ብእምኒ ወይ ብሊኮቲ ወይ ብማቶኒ ትሰርሖ ግዜ ይወስደልካ እዩ። ካልኣይ ከኣ ንሓደጋ ተቓላዕኻ ኢኻ። እዚ ግን በዚ እንተሰሪሕና ሓደ ግዜ ኣለና፣ ካልኣይ ኣሳልጦ ግዜ ኣለና፣ ሳልሳይ ካብ ሓደጋ ዝኾነ ሓደጋ ከምጽኣልና ኣይክእልን። ምኽንያቱ ኩሉ ግዜ ነንሕድሕዱ ኮንታክት እዩ ዝኸውን። ከምኡ ስለ ዝኾነ ካብ ሓደጋ፣ ቁጠባ ግዜ ስለ ዘለዎ እዚ እቲ ብልጫታቱ ካብቲ ዝጸንሓና ባህርያዊ ጸጋ ነዚ ይመስል ማለት እዩ። ኣብዛ ፋብሪካ እዚኣ ኣብ ሓደ እብረ ስራሕ ማለት ኣብ ውሽጢ 8 ሰዓት ክሳብ 50 ፓነልን ልዕሊኡን ክፈሪ ይኽእል። ተዓጻጻፊ ቁጽሪ ምህርቲ ምስሳን ኣብ ሰፊሕ ናይ ልምዓት መደብ ክህልዎ ዝኽእል ኣበርክቶ ንምግማት ዘጸግም ኣይከውንን። መንግስቲ ኤርትራ ኣንጻር ኩሉ መዳያዊ ተጻብኦ ብምግጣም፣ ነቲ ጽባሕ ዝኣትዎ ሰፊሕ መደባት ልምዓት ክውን ዝገብር ዓቕሚ ኣብ ምድላብ እዩ ዝርከብ። እዚ እንሪኦ ዘለና ሰፊሕ ክፍሊ ዘመናዊ ናይ ፕላስቲክን ኣሉሚንየምን ፋብሪካ እዩ። መዓጹ፣ መሳኹትን ካልእን ንድፍታትን ክስርሓሉ ከኣ ይኽእል። ዛጊት በዚ ፋብሪካ እዚ ዝተዳለዉ ናይ ሰፍነግ መናድቕ፣ ሰፊሕ ልምዓታዊ መደባት ኣብ ዝካየደሎም ከባቢታት ተሃኒጾም ይርከቡ። ንኣገዳስነትን ውጽኢታውነትን ናይቲ ትካል ኣብ ግምት ብምእታው፣ እቲ ፋብሪካ ኣብ ሰለስተ ዞባታት ተደኲኑ ይርከብ። ኣብ ወደባዊት ከተማ ምጽዋዕ፣ ኣብ ኣለቡን ኣስመራን። ማለት ክሳብ ዘለኹ ኣብዚ ብዘለኒ ዓቕሚ ብተሳትፎን ሰሪሐ ነቶም ከማይ ዝኣመሰሉ ንብሕጂ ናብዚ ገዛ መጺኦም ክሰርሑን ከብሉን ዝተመደቡ ድማ እቲ ኣባይ ዘለኒ ፍልጠት ብዘለኒ ዓቕሚ ነቶም ብድሕረይ መጹ ናብዚ ገዛ ዝመጹ ብዘለኒ ዓቕሚ ፍልጠተይ ንኸካፍሎም ከኣ ተስፋ እገብር ማለት እዩ። ኣባል ሓምሻይ ዙርያ እየ። ኣብ ዝተፈላለዩ ቦታ ኣብ ሓይልታት ይኹን ኣጋር ሰራዊት ነይረ። ስጋብ እዚ ሕጂ ሰዓት ከኣ ኣነ ኣደ ኣርባዕተ ቆልዑ እየ። ኣርባዕተ ቆልዑ ወሊደ ኢለ እውን ኣይገደፍክዎን ስራሕ። ብዝተፈላለየ ቦታ ኣነ ሰራሕተኛ እንዳገበርኩ ድየ፣ ምስ ሓለፍተይ እንዳተሰማምዕኩ ድየ፣ ስጋብ እዚ ሕጂ ሰዓት ክጓዓዝ ጸኒሐ። እተን ሕጂ እውን ንኣሽቱ ኮይነን ተመዲበንኦ ዘለዋ ኣብዚ ቦታ ነዚ ስራሕ እዚ ነዚ ሞያ እዚ ከይነዓቓን እናስተውዓላን ተጓዒዘን ከምዚ ንሕና ደለናዮ ከምቲ ንዓና ደጽንሓልና ንዓና ከኣ ተመርኪሰን ከኣ እሰን ከኣ ከምቲ ንሕና ንኸዶ ደለና ክኸዳ ይላበወን። ዝኸበርኩም ተኸታተልቲ፣ ኣብ ዝቕጽል መደብና ኣገዳስነት ናይቲ ኣብ ደጎሊ ዝርከብ ፋብሪካ ጥሕና እምኒ፣ ኣብቲ ቦታ ዝካየድ ዝተፈላለየ ስራሕ፣ ምድላውን ዕማማት ጽርግያን ዲጋታትን፣ ከምኡውን ኣብቲ ቦታ ዝተደለበ ተመክሮ፣ ሞያን ሞያውነትን ዝምልከት ክኸውን እዩ።